ኣርእስተ ዜና። ስግግር ኢንዱስትሪ ኢትዮጵያ ብቁጽሪ ካብ ዝግለጽ ቁጠባ ንላዕሊ ድሌት ሃገራዊ ሉዓላውነት ብዘላቕነት እናረጋገጸሉ ወሳኒ ዓንዲ ምዃኑ ግልጋሎት ኮሙኒኬሽን መንግስቲ ገሊጹ። ኢትዮጵያን ሞዛምቢክን ፍርቂ ክፍለ ዘመን ዘቑጸረ ጥንኩር ዲፕሎማስያዊ ርክብ ዘለወን ሃገራት ምዃነን ተሓቢሩ። ወጻኢ፣ ኢራን ንሕቶ ድርድር ፕሬዝደንት ዶናልድ ትራምፕ ትምርምር ከም ዘላ ሚኒስትሪ ጉዳያት ወጻኢ እታ ሃገር ኣባስ ኣራግቺ ኣፍሊጦም። ዕለተ ሰሉስ 20 ሚያዝያ 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ባይቶ ወከልቲ ህዝቢ ንደገፍ ቁጠባዊ ሪፎርም ካብ ትካል ልምዓት ፈረንሳይ ዝቐረበ ልቓሕ 80 ሚልዮን ዩሮ ኣጽዲቑ። ባይቶ ወከልቲ ህዝቢ ኣብ ዘካየዶ መበል 17 ስሩዕ ኣኼባ ኣብ መንጎ መንግስቲ ኢትዮጵያን ትካል ልምዓት ፈረንሳይን ዝተፈረመ ረቂቕ ኣዋጅ ልቓሕ 80 ሚልዮን ዩሮ መርሚሩ ብምሉእ ድምፂ ኣጽዲቕዎ። ኣድላይነት እቲ ስምምዕ ልቓሕ ብዝምልከት መብርሂ ዝሃቡ ሚኒስትር ዴኤታ ተጸዋዒ መንግስቲ ዶክተር ምህረቱ ሻንቆ፣ እቲ ደገፍ መንግስቲ ዝጀመሮ ትልሚ ሃገራዊ ቁጠባዊ ሪፎርም ንምሕጋዝ ዝዓለመ ቀሊል ልቓሕ ምዃኑ ገሊጾም። እቲ ልቓሕ ብቐጥታ ናብ ግምጃ ቤት መንግስቲ ዝፈስስ ኮይኑ፣ መንግስቲ ዘካይዶም ዘሎ መሰረታዊ ቁጠባዊ ለውጥታት፣ ሪፎርም ማክሮ ኢኮኖሚን ንጥፈታት ዓውዲ ኢነርጂን ንምጥንኻር ዝውዕል ምዃኑ ተመልኪቱ ኣሎ። እዚ ደገፍ ፋይናንስ ኩለመዳያዊ ቁጠባዊ ዕቤት ንምርግጋጽን ዓቕሚ ባጀት መንግስቲ ንምዕባይን ተባሂሉ ዝቐረበ ምዃኑ እቶም ሚኒስትር ዴኤታ ጠቒሶም። እቲ ስምምዕ ልቓሕ ኣብ ዓመት 1.1 ሚእታዊት ትሑት ወለድ ዝሕሰበሉ፣ 0.5 ሚእታዊት ክፍሊት ኣገልግሎት ዝፍጸመሉን ናይ 5 ዓመት ናይ ዕረፍቲ ግዜ ሓዊሱ ኣብ ውሽጢ 15 ዓመታት ተኸፊሉ ዝዛዘም ምዃኑ እቲ ካብቲ ባይቶ ዝተረኽበ ሓበሬታ የመልክት። እቲ ባይቶ እቲ ስምምዕ ምስ ስትራቴጂ ልቓሕ ኢትዮጵያ ዝተሰማምዐን ኣብ ኣከፋፍላ ጸቕጢ ዘይፈጥርን ብምዃኑ፣ ከምኡውን መንግስቲ ኣታዊታት ንምዕባይ፣ ዝቕባበ ንምርግጋእን መዋቕራዊ ቁጠባዊ ብድሆታት ንምፍታሕ ዝጀመሮ ጻዕሪ ብዝበለጸ ከም ዝሕግዞ ብምልዓል፣ ነቲ ረቂቕ ኣዋጅ ቁጽሪ 1414/2018 ገይሩ ብምሉእ ድምጺ ከም ዘጽደቖ ተገሊጹ። ሕርሻ መስኖ ሓጋይ ብምግቢ ዓርስና ንምክልኻል ኣብ ዝግበር ጉዕዞ ጽኑዕ መሰረት ዘንበርናሉ ምዕራፍ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ሃፍቲ ማይና ብኣግባቡ ብምጥቃም ዘይተቋረጸ ጻዕርን ቆራጽነትን ጉዕዞ ልምዓትና ናብ ዘተኣማምንን ዘላቕን ዝኾነ ውሕስና ምግቢ ነረጋግጸሉ ብሩህ ተስፋ ከም ዘሰጋግረና ጥርጥር የብሉን ኢሎም። ሕርሻ መስኖ ሓጋይ ብምግቢ ዓርስና ንምክልኻል ንምኽኣል ኣብ ዝግበር ጉዕዞ ጽኑዕ መሰረት ዘንበርናሉ ምዕራፍ እዩ ክብሉ እውን ሓቢሮም። ዝላ ማሕበራዊ ልምዓት ንህንጸት ሃገር ብዝብል መሪሕ ቃል ዝተሰናደአ፣ ኣብ ዝሓለፉ ዓመታት ኣብ ማሕበራዊ ዓውዲ ዝተመዝገቡ ዓበይቲ ውጽኢታት ዝቐርብሉ መድረኽ ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ መድረኽ ተጀሚሩ። ኣብ ዝሓለፉ 8 ዓመታት ብፍላይ ኣብ ትምህርቲ፣ ጥዕና፣ ክእለት ዝመርሖ ፈጠራ ዕድል ስራሕ፣ ባህሊ፣ ኪነ ጥበብን ስፖርትን ከምኡውን ኣብ ጉዳያት ደቂ ኣንስትዮን ማሕበራዊ ጉዳያትን ዝተመዝገቡ ውጽኢታት ብስፍሓት ዝትንተንሉ መድረኽ እዩ። ስግግር ኢንዱስትሪ ኢትዮጵያ ብቁጽሪ ካብ ዝግለጽ ቁጠባ ንላዕሊ ድሌት ሃገራዊ ሉዓላውነት ብዘላቕነት እነረጋግጸሉ ወሳኒ ዓንዲ ምዃኑ ግልጋሎት ኮሙኒኬሽን መንግስቲ ገሊጹ። እቲ ግልጋሎት ዘውጽኦ መግለጺ ከም ዝስዕብ ቀሪቡ ኣሎ። ኢትዮጵያ ኢንዱስትሪ ስግግር ካብ ሉዓላውነት ፍርያት ናብ ቴክኖሎጂ ልዕልና። ስግግር ኢንዱስትሪ ኢትዮጵያ ብቁጽሪ ካብ ዝግለጽ ቁጠባዊ ዕቤት ንላዕሊ ብዘላቒ መንገዲ ሃገራዊ ሉዓላውነት ንምርግጋጽ ወሳኒ ዓንዲ እዩ። መንግስቲ ዓውዲ ማኑፋክቸሪንግ ከም ልቢ ሉዓላውነት ገይሩ ብምቕራጽ፣ መሰረታዊ ድሌታትና ብናይ ውሽጥና ዓቕሚ ብምሽፋን፣ ካብ ግዳማዊ ጽግዕተኛነት ናጻ ዝኾነ ስትራቴጂካዊ ቁጠባዊ ሓርነት ንምህናጽ ብዓብይኡ ቆራጽነት እናሰርሐ ይርከብ። እዚ መዋቕራዊ ለውጢ ንብድሆታት ናብ ስትራቴጂካዊ ዓወታት ብምቕያር ሉዓላውነት ኢትዮጵያ ብኣድማዒ መገዲ የረጋግጽ ኣሎ። እቲ ዝጀመርናዮ ሰፊሕ ስግግር ኣብዚ ሕዚ እዋን ናብ ልዑል ምዕራፍ ዋንነት ቴክኖሎጂ ዝተሰጋገረ እንትኾን፣ እዚ ድማ መንግስቲ ነቲ ዓውዲ ናብ ዝለዓለ ደረጃ ምህርቲ ንምዕባይ ዘለዎ ጽኑዕ መርገጺ ብንጹር ዘርኢ እዩ። ኣብ ሃዋሳ፣ ደብረ ብርሃን፣ ኣዲስ ኣበባ ናብ ስራሕ ዝኣተዋ ፋብሪካታት ምፍራይ ሶላር ሴል ዓመታዊ ልዕሊ 1 ቢልዮን ዶላር ሸርፊ ወጻኢ ብምእካብ፣ ሃገርና ካብ ምፍራይ ቀለልቲ ኣቑሑት ናብ ምፍራይ ምዕቡል ፍርያት ቴክኖሎጂ ከም ዝተሰጋገረት ብውጽኢታዊ መገዲ ኣረጋጊጽና። ነዚ ዕላማ ናብ ዝለዓለ ደረጃ ንምዕዋት ኣንፈት ልምዓት ኢንዱስትሪ ፓርክታት ልምዓት ካብ መሰረቱ ዝቐየረ ኮይኑ፣ መንግስቲ ካብ ሒዝና ናብ ስትራቴጂካዊ ጽሬት ዝሰጋገር ሓዱሽ ፖሊሲ ሓንጺጹ ናብ ተግባር ኣትዩ። በዚ መገዲ ትኹረትና ኣብ ክንዲ ተራ ሼዳት ምብዛሕ፣ ልዑል ቁጠባዊ ረብሓ ዘለዎን ስግግር ቴክኖሎጂ ዘምጽኡን ስትራቴጂካዊ ኩባንያታት ኣብ ምስሓብ ቀዳምነት ዝሃበ እዩ። እዚ ሓዱሽ ኣንፈት መንእሰይ ወለዶ ወናኒ ምዕቡል ቴክኖሎጂ ክኸውን ዘብቅዕን ንኢትዮጵያ ድማ ኣብ ዓለም ለኸ ሰንሰለት ማኑፋክቸሪንግ ተወዳዳሪትን ወሳኒት መሓዛ ልምዓት ክትኸውን ኣኽኢልዋ እዩ። ጎና ጎኒ ንልዑል ቴክኖሎጂ ዘለና ጠመተ ምልዕዓል ኢትዮጵያ ተፍሪ እታወታት ኮንስትራክሽን ብምህርቲ ውሽጢ ዓዲ ብምትካእ፣ እቲ ዘፈር ኣብ ናይ ደገ ምህርቲ ዝነበሮ ተጸባይነት ብልዑል ቅልጣፈ እናነከየ መጺኡ እዩ። ብሓፈሻ መንግስቲ ነዚ ዓውዲ ብዝሃቦ ፍሉይ ቆላሕታን ብዝወሰዶም ቁልፊ ስጉምትታት ብዝተፈላለየ ምኽንያት ተዓጽዮም ዝነበሩ ልዕሊ 800 ፋብሪካታት ናብ ስራሕ መሊሱ እዩ ክብል ግልጋሎት ኮሙኒኬሽን መንግስቲ ፌደራል ገሊጹ። ኣፍሪካ ዛዕባ 2063 ትልሚ ዘላቒ ልምዓት 2030 ብምትግባር ዘላቒ ልምዓት ንምርግጋፅ ዘለዋ ቆራፅነት ብተግባር እናርኣየት ከም ዝኾነት ምክትል ኣዶ መንበር ኮሚሽን ሕብረት ኣፍሪቃ ኣምባሳደር ሰልማ ማሊክ ሃዳዲ ገሊፀን። ብኮሚሽን ቁጠባ ኣፍሪቃ፣ ሕቡራት መንግስታት ልምዓት ባንኪ ኣፍሪቃን ካልኦት መዳርግትን ዛዕባ 2063 ሽቶታት 2030 ንምዕዋት ዝተዋደደ ኣሳጋሪ ኣካይዳ ምኽታል ብዝብል መሪሕ ሓሳብ ዝተዳለወ መበል 12 ዞባዊ ጉባኤ ዘላቒ ልምዓት ኣፍሪቃ ኣብ ኣዲስ ኣበባ ኮሚሽን ኢኮኖሚክ ኣፍሪቃ ይሳለጥ ኣሎ። በብዓመቱ ዝካየድ ዞባዊ ጉባኤ ዘላቒ ልምዓት ኣፍሪካ ኣፈፃፅማ ዞባ 2063 ሽቶታት ዘላቒ ልምዓት 2030 ሕብረት ኣፍሪቃ ዝግምገመሉ እዩ። ምክትል ኣዶ መንበር ኮሚሽን ሕብረት ኣፍሪቃ ኣምባሳደር ሰልማ ማሊክ ሃዳዲ ኣብቲ እዋን ከም ዝበልኦም፣ ዛዕባ 2063 ዘላቒ ሽቶታት ልምዓት 2030 ማዕዶ ንማዕዶ ዝኸዱ ዘይኮኑስ ዝደጋገፉ እዮም ኢለን። ሓቋፋይ ዕቤት ኣፍሪቃ ዘላቕነት ዘለዎ ቁጠባዊ ስግግር ንምፍጣር ወሳኒ ከም ዝኾነ ገሊጸን። ትግበራ ትልሚ ዛዕባ 2063 ካልኣይ 10 ዓመታት ሕብረት ኣፍሪቃ ሃገር በቆል ክኸውን መሰረታዊ ስጉምቲ ከም ዝተወሰደ ኣመላኺተን። ኣባል ሃገራት እቲ ሕብረት ብሄራዊ ትልምታት ልምዓቶም ምስዚ ዛዕባ እናተጠዓዓመ ከም ዝኾነ ብምግላጽ፣ ምደባ በጀትን ፖሊሲታቶምን ንዓውድታት ትኹረት ኣፍሪቃ ቀዳምነት ዝሃቡ ከም ዝኾኑ ኣፍሊጠን። ሽቶታት ዛዕባታት 2030ን 2063 ብምዕዋት ዝማዕበለት ኣፍሪቃ ጋህዲ ንምግባር ኣብ መንጎ ሃገራት ዘሎ ምትሕብባር ቀጻልነት ክህልዎ ከም ዝግባእ ኣገንዚበን። ኢትዮጵያ ሃገራዊ ልምዓት ጥዕና ኣህጉራዊ ተረባሕነት ከረጋግጽ ኣብ ዝኽእል ቁመና እናተግበረት ትርከብ ኢለን ሚኒስትር ጥዕና ዶክተር መቅደስ ዳባ። ሓምሻይ ዓለም ለኸ ጉባኤ ኣቕረብቲ መድሓኒት ዓለም ለኸ ስልታዊ ምሕዝነት ንዘተኣማምን ምትእስሳር ቀረብ መድሓኒት ብዝብል መሪሕ ሓሳብ ኣብ ኣዲስ ኣበባ እናተሳለጠ ይርከብ። ዶክተር መቅደስ ዳባ ኣብቲ እዋን ቀረብ ዓውዲ መድሓኒት ብቴክኖሎጂ ብምምራሕ ዲጂታል ክትትል ቀረብ መድሓኒት እናተገብረ ከም ዝኾነ ኣልዒለን። ኢትዮጵያ ሃገራዊ ጥዕና ልምዓት ኣህጉራዊ ተረባሕነት ክረጋገጽ ኣብ ዝኽእል ቁመና እናተግበረት ከም ትርከብ እውን ኣብሪሀን። ዋና ዳይሬክተር ግልጋሎት ኣቕራቢ መድሓኒት ኢትዮጵያ ዶክተር ዓብዱልቃድር ገልገሎ ብግደኦም፣ እቲ ጉባኤ ኣብ ኢትዮጵያ ክፍተት ቀረብ መድሓኒት ንምፍታሕ መሓዙት ኣካላትን ዘፈር ውልቀን ዘሎ ምትሕብባር ንምጥንኻር ዝዓለመ ከም ዝኾነ ተዛሪቦም። ኢትዮጵያ ኣብቲ በጀት ዓመት ልዕሊ 68.4 ቢልዮን ብር ብምውፃእ መድሓኒታትን መሳርሕታት ሕክምናን ብምግዛእ ንትካላት ጥዕና ተበፃሒ ምግባራ ኣብቲ መድረኽ ተገሊጹ። ብብርኪ ሃገር ኣብ ኩሎም ወረዳታት ኣብያተ ትምህርቲ ቅድመ ቀዳማይ ብርኪ ተበፃሒ ንምግባር ትኹረት ከም ዝተገብረ ሚኒስትር ትምህርቲ ፕሮፌሰር ብርሃኑ ነጋ ገሊጾም። ሚኒስቴር ትምህርቲ ኣብያተ ትምህርቲ ቅድመ ቀዳማይ ብርኪ ምስ ኩሎም ክልላትን ምምሕዳር ከተማታትን ብሓባር ምህናፅ ዘኽእል ስምምዕ ፈጺሙ። ሚኒስትር ትምህርቲ ፕሮፌሰር ብርሃኑ ነጋ ኣብቲ እዋን ከም ዝበልዎ፣ ኣብ ዘበነ ትምህርቲ 2019 ኣብ ኩሎም ወረዳታት ኣብያተ ትምህርቲ ቅድመ ቀዳማይ ብርኪ ተበፃሒ ንምግባር ትኹረት ተገይሩ እናተሰርሐ እዩ ዝርከብ። እቲ ምስ ኩሎም ክልላትን ምምሕዳር ከተማታትን ኣብ ከተማ ድሬዳዋ ዝተገብረ ስምምዕ፣ እቲ ሚኒስቴርን ክልላትን ብሓባር 1452 ኣብያተ ትምህርቲ ቅድመ ቀዳማይ ብርኪ ምህናፅ ዘኽእል እዩ ኢሎም። ህንፀት እቶም ኣብያተ ትምህርቲ ኣብ ዝቕፅል ሰሙን ከም ዝጅመርን ኣብ ቀፃሊ ዓመት ህንፀቶም ተዛዚሙ ናብ ስራሕ ከም ዝኣትውን እውን ኣረዲኦም። እዚ ድማ ቤት ትምህርቲ ቅድመ ቀዳማይ ብርኪ ዘይብሉ ወረዳ ንከይህሉን ተበፃሕነት ኣብያተ ትምህርቲ ቅድመ ቀዳማይ ብርኪ ንምዕባይን ከም ዝሕግዝ ተዛሪቦም። ኣብ ምክትታል ዜናዊ መሰናድኦ ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮም ዜናታት ክንሰግር። ኢትዮጵያን ሞዛምቢክን ፍርቂ ክፍለ ዘመን ዘቑፀረ ጥንኩር ዲፕሎማስያዊ ርክብ ዘለወን ሃገራት እየን። ፕሬዚደንት ሞዛምቢክ ዳንኤል ቻፓ ንዕላዊ ዑደት ስራሕ ናብ ኢትዮጵያ ምምፅኦም ርክብ ክልቲኣዊ ሃገራት ዘጠናኽር እዩ ዝኸውን። ኣስማረ ብርሃኑ ዘዋደዶ ፀብፃብ ዳህብ ያሲን። ኣብ ውቅያኖስ ህንዲ ወናኒት ነዊሕ እዋን በሪ ባሕሪ ዝኾነት ሞዛምቢክ ንመብዛሕትአን ሃገራት ኣፍሪካ ምስ ርሑቕ ምብራቕን ሃገራት ኣውሮፓን መራኸቢት መስመርን መመሓላለፊት መንገድን እውን እያ። ሞዛምቢክ ልዕሊ 10 ቀንዲ ቀንዲ ብሄረሰባት ዝሓዘትን ልዕሊ 30 ቋንቋታት ዝዝረበላ ሃገር ምዃና ብብዝሃነት ቋንቋኣ ምስ ኢትዮጵያ የመሳስላ። ኣስታት 34 ሚልዮን ህዝቢ ዘለዋ ሞዛምቢክ ቋንቋ ፖርቹጋል ብሰፊሑ ዝዝረበላ ሃገር እያ። ሞዛምቢክን ፖርቹጋልን ዘራኸበን ታሪኽ ድማ ናብ 15 ክፍለ ዘመን ዝመልሰና እዩ። ፖርቹጋላዊ ዳህሳሲ ቫስኮ ደጋማ ኣብ ጉዕዝኡ ከም ኣቆጻጽራ ኣውሮፓውያን ኣብ 1498 ሞዛምቢክ እንትረክብ፣ ካብ 1505 ጀሚሩ ሞዛምቢክ ኣብ ባዕዳዊ መግዛእቲ ፖርቹጋል ኮይና ክሳብ 1975 ኣቆጻጽራ ኣውሮፓውያን ጸኒሓ እያ። ብተፈጥሮ ሃፍቲ ዝማዕበለት ሞዛምቢክ ንኣርባዕተ ክፍለ ዘመን ካብ ዝጸንሐትሉ ኣገዛዝኣ ነጻ ምስ ወጸት፣ ኣብ ካልኣይ ዓመት ምስ ኢትዮጵያ ዘለዋ ዲፕሎማስያዊ ርክብ ከም ኣቆጻጽራ ኣውሮፓውያን ኣብ 1977 ሓደ ኢሉ ይጅምር። ኢትዮጵያን ሞዛምቢክን ድሕሪ ሓደ ዓመት ኣብ 2027 ዲፕሎማስያዊ ርክበን ዝጀመራሉ መበል 50 ዓመት የኽብራ። እዚ እውን ልዑል ናይ ሓባር ምድላዋት ንምግባር ምዕሩይ ኣጋጣሚ ዝፈጠረ እዩ ነይሩ። ሞዛምቢክ ኤምባሲኣ ኣብ ኣዲስ ኣበባ ከም ኣቆጻጽራ ኣውሮፓውያን ኣብ 1983 ዝኸፈተት እንትትከውን፣ ኢትዮጵያ ኣብዚ ሕዚ እዋን ኣብ ታንዛንያ ዳር ሰላም ዝርከብ ኤምባሲ ኣቢላ ምስ ሞዛምቢክ ዘለዋ ዲፕሎማስያዊ ርክብ ተሳልጥ ኣላ። ኢትዮጵያን ሞዛምቢክን ኣብ ዞባውን ዝተፈላለዩ መድረኻትን ጥንኩር ምትሕብባር ኣለወን። ሞዛምቢክ ኣብ ደቡባዊ ኣፍሪካ ማሕበረሰብ ዘለዋ እጃም፣ ኢትዮጵያ ካብ ኣፍሪካ ማእኸል መቆጻጸሪ ሕማምን መከላኸልን ኣብ ካልኦት ኣህጉራዊ ኢኒሼቲቫትን ትገብሮ ርክብ ብጣዕሚ ኣድላዪ እዩ። ሞዛምቢክ ምዕራባውያን ሃገራት ኣብ ውሽጣዊ ጉዳይ መንግስታት ኣፍሪካ ጣልቃ ምእታው ብጽኑዕ ትቃወም ዝጸንሐት ሃገር እያ። ኣብ እዋን ጎንጺ ሰሜን ኢትዮጵያ እውን ኣብ ልዕሊ ኢትዮጵያ ዝቐረቡ ክስታት ሰብኣዊ መሰላት ብዝምልከት ብቤት ምኽሪ ሰብኣዊ መሰላት ድምጺ ካብ ምሃብ ምዕቃባ ድማ እቲ ሓደ መርኣያ እዩ። ኢኮኖሚያዊ ምትሕብባር ኢትዮጵያን ሞዛምቢክን ኣብ ጅማሮ እኳ እንተኾነ፣ ሰፊሕ ዓቕሚ ግን ኣለወን። ሞዛምቢክ ኣብ ዓውዲ መኣድን ልምዲ ዘለዋ ሃገር እንትትከውን፣ በዚ እውን ምስ ኢትዮጵያ ንምስራሕ ድሌት ተርእያ እያ። ብተወሳኺ ሞዛምቢክ ብምምሕዳር ሃፍቲ ማይ፣ ጨርቃ መርቂ፣ ብቆርበት ኢንዳስትሪ፣ ብስልጠና ኣቪዬሽንን መከላኸልን ተመክሮ ኢትዮጵያ ንምቕሳም ድሌት ዘለዋ ሃገር ምዃና ኣርእያ ኣላ። ኣብዚ ሕዚ እዋን ዑደት ፕሬዚዳንት ዳንኤል ፍራንሲስኮ ቻኮ እውን ክልቲኣዊ ርክብ ዘን ሃገራት ብዝበለጸ ንምጥንኻርን ናይ ሓባር ተረባሕነት ንምጉልባት ልዑል እጃም ዝህልዎ እዩ። ኢትዮጵያ ኣብ ከባቢ ቀይሕ ባሕሪ ዝረአ ጂኦፖለቲካዊ ሽርሒ ወደብ ኣልቦ ምዃን ዘስዓቦ ቁጠባዊ ጽዕንቶ ንምጽዋር ሕቶ በሪ ባሕሪ ካብ ኣማራጺ ንግዲ ብተወሳኺ ጉዳይ ብሄራዊ ድሕንነትን ህልውናን ገይራ እናተንቀሳቐሰት ትርከብ። ንኢትዮጵያ በሪ ባሕሪ ምርካብ ናጽነት ቁጠባ ምርግጋጽን ሉዓላውነት እዛ ሃገር ኣብ ጽኑዕ ሰረት ንምህናጽ ቀንዲ መሰረታዊ ሽቶ እዩ። ኣዝመራው ሞሴ ንዘዋደዶ ጸብጻብ ናዝሬት በሪሁ። ኢትዮጵያ ኣብ ዞባ ቀርኒ ኣፍሪካ ዘለዋ ሜላዊ ቦታ ብክልተ ዓበይቲ ፈተናታት ተኸቢቡ ይርከብ። ብሓደ ወገን ቅልውላው ድሕንነት ቀይሕ ባሕሪ፣ ብኻልእ ወገን ድማ ኣልቦ ወደብ ምዃን ዘስዕቦ ድቀት ቁጠባ እዩ። ተንተንቲ ፖለቲካ ነዚ ኩነታት ማንታ ተቓላዒነት ክብሉ ይገልጽዎም። ሕቶ በሪ ባሕሪ ኢትዮጵያ ካብ ድሌት ብዝሓለፈ ጉዳይ ህልውና እኳ እንተኾነ፣ ከይዱ ግና ብጓናን ብባንዳን ተሓላሊኹ ዘመናት ዝጸንሐ ጉዳይ ኮይኑ ኣሎ። ይሄ ሬድ ሲ አካባቢ ይሄ ባብኤል መንደብ ደግሞ ኣብ ከባቢ ቀይሕ ባሕሪ ባቤል መንደብ ሕዚ ምስ ኲናት ሲቪል የመን ተታሒዙ ኣዝዮም ብዙሓት ሓይልታት ዝተኣኻኸብሉ ከባቢ እዩ። ብፍላይ ብኢራን ዝሕገዝ ሑቲ ዝበሃል ሓይሊ ዝቆጻጸሮ ከባቢ እዩ። ስለዚ እዚ ኲናት እናገፍሐ እንተኸይዱን ኣብ ስምምዕነት ክንበጽሕ ዘይንኽእል እንተኾይንናን ኣብ ቀይሕ ባሕሪ ከባቢ ዘሎ ምንቅስቓስ ብሑቲ ኣቢሉ ክዕጾ ዝኽእለሉ ኩነታት ክፍጠር ይኽእል እዩ። እዚ ተዓጽዩ ማለት ድማ ንሕና ንጥቀመሉ ናይ ጅቡቲ ወደብ እዩ። ስለዚ ክሳብ ሕዚ ብኽባር ዋጋ እናምጻእናዮ ዘለና ነገራት ክመጹ ዘይክእልሉ ኩነታት ኩነታት ክፍጠር ይኽእል እዩ ማለት እዩ። ደም ሱር ንግዲ ዓለም ዝኾነ ቀይሕ ባሕሪ ሎሚ መርኣያ ድሌት ሓያላት ሃገራት ማእኸል ጂኦፖለቲካዊ ኣሻጥር ኮይኑ እዩ። ኣብዚ ቦታ ምስኣን ድማ ንኢትዮጵያ ዓብዪ ዋጋ እናኽፈለ ይርከብ። አገራት አሁን የውሃ ምንጮችን ሃገራት ሕዚ ፍልፍል ማይ ንምቁፅፃር ነዊሕ ርሕቐት ይኸዳ እየን። ደሴታት ንምቁፅፃር እውን ከምኡ። እዚ እንታይ እዩ ዘርእየና? ጂኦግራፊያዊ ኩነታት ንዕቤት ዓቕሚ ሃገራት ዓብዪ ግደ ይዋፃእ ማለት እዩ። ተበፃሕነት ባሕሪ ጠመተ ጌርካ ምስራሕ ዓቕሚ ኢትዮጵያ ብልዑል ብርኪ ከዕቢ ዝኽእል ሓደ ተበፃሕነት ባሕሪ እዩ። ክሳብ ሕዚ ብዘሎ ኩነታት ቁጠባና ክዓቢ ተኻኢሉ እዩ። ከተማታትና እናዘመንና ኢና ዘለና። ኮይኑ ግና ካብዚ ንላዕሊ ፀገማትና ንፈትሓሉን ቁጠባና ነዕብየሉን ዕድል ዝፍጠር በሪ ባሕሪ ብምውናን እዩ ኢለ እየ ዝኣምን። ኢትዮጵያ ኣብቲ ከባቢ ዝግብኣ ሜላዊ ቦታ ምሓዝ ተዘይክኢላ ናጽነት ቁጠባኣ ንምርግጋጽ ትገብሮ ጻዕሪ ፈታኒ ይገብሮ። ኣብዚ ሕቶ በሪ ባሕሪ ካብ ንግዳዊ ኸስቢ ብተወሳኺ ነታ ሃገር ኣብ ሉዓላውነታ ዝጠመቱ ስጋኣታት ንምምካት ትጥቀመሉ ቀንዲ መሳርሒ እዩ። አንድ ሀገር የባህር በር አላት ማለት ሓንቲ ሃገር በሪ ባሕሪ ኣለዋ ማለት ሕዚ ካብ ዘላትሉ ቁጠባዊ ዕቤት ብተወሳኺ ካብ 20 ክሳብ 30 ሚእታዊ ዕቤት ክትረክብ ትኽእል እያ ማለት እዩ። ስለዚ ሕዚ ናይ ሃገርና እንትንርኢ ኣብ ዝሓለፈ ልዕሊ 30 ዓመታት ኣልቦ በሪ ባሕሪ ኮይንና ጸኒሕና ኢና። ስለዚ ዕቤት ቁጠባና ንዝሓለፈ ዓመታት ልዕሊ 30 ዓመታት ካብ 20 ክሳብ 30 ሚእታዊ ተዓጊቱ ጸኒሑ ማለት እዩ። ሙሉእ ብሙሉእ ንግዲ ኣታውን ወጻእን ጽግዕተኛ ዝኾነ ካልኦት ኣብ ዝህባና ቀረብ ወደብ እዩ። ስለዚ እዚ ማለት ንሳተን ኣብ ዝደለዮ እዋን ክራይ ወደብ ምውሳኽ፣ ኣድላይ ዝኾኑ ሸቐጣት ኣብ ዝተደለዩ እዋናት ዘይምብጻሕ ዝበሉ ነገራት ክፍጠሩ ይኽእሉ እዮም። ኣብዚ ሕዚ ዝረአ በሪ ባሕሪ ንምርካብ ዝግበር ጻዕሪ ኣማራጺ ንምድላይ ጥራሕ ኣይኮነን። ብሄራዊ ድሕነት ኢትዮጵያ ኣብ ጽኑዕ ሰረት ንምህናጽ ዝግበር ሜላዊ ጉዕዞ እዩ። ዜና መረጻ። ካርዲ መረጻ መጻኢ ዕድል ሃገር ዝውስን ዓብዪ መሳርሒ እዩ። ፓርትታት ፖለቲካ ዝገብርዎ ንሕንሕ እውን ኣጀንዳታት ብምፍላይ ሓቀኛ ውሳነ ንምሃብ ይሕግዝ እዩ። ነበርቲ ከተማ ሃዋሳ መበል ሻውዓይ ሓፈሻዊ መረጻ ዝደልይዎ ፓርቲ ንምምራጽ ድልዋት ምዃኖም ገሊጾም። ኣስረሳው ወጌሻ ኣዘራሪብዎም ኣሎ። የፖለቲካ ፓርቲዎች የሚያደርጉትን ክርክር አይቻለሁ። ፓርትታት ፖለቲካ ዘሳልጥዎ ንሕንሕ ርእየ እየ፣ ሰሚዐ እውን እየ። ንቁጠባ ሃገር ንወለዶ እውን ኣሰሩ ከቕምጥ ዝኽእል ሃገር ከም ሃገር ክትቕጽል ምግባር ዝኽእል ፓርቲ ንምምራጽ ተዳልየ እየ። ማን ይበጀናል የሚለውን ሁላችንም ከግንዛቤ መን ክጠቕመና ይኽእል ንዝብል ኩልና ኣብ ውሽጢ ግንዛቤ ኣቲና ዝሓሸና ንምምራጽ ተዳሊና ኢና። ንመናእሰይ ዕድል ስራሕ ዝፈጥር ፈለየ ንምምራጽ ብወገነይ ተዳልየ እየ ዘለኹ። የሚፈልገው መንግስትን ዝድለ መንግስቲ ዝመርጽ ብካርዲ ጥራሕ እዩ። ድሕሪ 5 ዓመት እዩ መረጻ ተዳልዩ ዘሎ። ከም ዕድል እየ ዝቖጽሮ። ኦንላይን ነው እንደወሰድኩት። አንድ ሰው ብኦንላይን እየ ወሲደ። ኩሉ ሰብ ዜጋ ከም ምዃኑ መጠን ካርዲ ሒዙ ናይ ምምራጽን ተመራጽነትን መሰል ክጥቀም ኣለዎ። ኣነ እውን ዜጋ ከም ምዃነይ መጠን ኣብ መረጻ ኣሰረይ ንምቕማጥ ተዳልየ ኣለኹ። ማን ይጠቅመኛል፣ ለህዝቡ ለሀገሪቱ እድገት ማን ይጠቅማል የሚለውን መን ይጠቕመኒ፣ ንዕቤት ሃገር ከ መን ይጠቅም ንዝብል ፈልየ እየ። ስለዚ ዝመርጾ ፈልየ ሒዘ እየ። ግንቦት 24 እንትበጽሕ ድማ ክመርጽ እየ። በጸጥታው ኣብ ጸጥታን ቁጠባን ዝሓሸ ነገር ሒዞም ከም ዝመጹ፣ ዝሓሸት ኢትዮጵያ ከም ዝፈጥሩ ዝተፈላለዩ ፓርትታት ኣብ ማሕበራዊ ሚድያ እንተፋልጡ ርእየ። ጽቡቕ ትምህርቲ ረኺበሉ እውን እየ። ክርክሩ ላይም አይቻለሁ። ኣብ ንሕንሕ ርእየ እየ። ኣብ ቀጻሊ ንመንእሰይ ክጠቅም ዝኽእል፣ ከሳግሮ ዝኽእል ፓርቲ ንምምራጽ ተዳልየ እየ። ኢትዮጵያን ይመራል ብለን ንኢትዮጵያ ክመርሕ እዩ፣ ከቐጽላ እዩ ወይ ድማ ዝሓሸ ነገር ኣለዎ ኢልና ንሓስቦ ንምምራጽ ካርዲ መረጻ ወሲድና ኢና። ህዝቡም ራሱ የወሰደውን ህዝብና ዝወሰዶ ካርዲ ብኣግባቡ ኣቕሚጡ ኣብ ዝተባህለሉ ዕለት ቀሪቡ ድምፁ ክህብ ስለ ዘለዎ ብኣግባቡ ከቕምጦ ይግባእ። ብወገነይ ከም ውልቃዊ ንብረት ኣብ ውሽጢ ቦርሳይ ኣቕሚጠ ንምንታይ ረብሓ ከም ዘለዎ ስለ ዝኣምን። እንደ ግለሰብ ግንቦት 4ን በጉጉት ነው የምጠብቀው። ከም ውልቀ ሰብ ንግንቦት 24 ብሃንቀውታ እየ ዝጽበ ዘለኹ። ካርደይ ብኣግባቡ ኣቕሚጠ እየ። ዝሓሸ እዩ ንዝብሎ ይውክለኒ ኢለ ንዝሓስቦ ንምምራጽ ተዳልየ እውን እየ ዘለኹ። ዜና ዕዳጋ። ኣብ ልምዓት ጡጥ ዘሎ ዓብዪ ዓቕሚ ናብ መፍረያይነት ንምቕያር ትኹረት ተገይሩ ይስራሕ ምህላው ተሓቢሩ። ኣብ ክልል ዓፋር ዘሎ ሰፊሕ ዓቕሚ ልምዓት ጡጥ ናብ ዝሐሸ መፍረያይነት ንምቕያርን እቲ ዓውዲ ብዝለዓለ ብርኪ ንምልማዕን ብትኹረት ከም ዝስራሕ ሚኒስቴር ግብርና ኣፍሊጡ። ሚኒስቴር ግብርና ምስ ቢሮ ሕርሻን ሃብቲ ተፈጥሮን ክልል ዓፋር ብምትሕብባር ኣብ ዞባ ኣውሲ ረዙ ልምዓት ጡጥ ዳግማይ ምስፍሕፋሕ ዘኽእል መድረኽ ምኽክር ኣካይዱ። ኣብ ሚኒስቴር ግብርና መራሒ ፈጻሚ ስራሕ ልምዓት ጡጥ ሳምሶን ኣሰፋ ኣብቲ እዋን ከም ዝበልዎ፣ ኣብ ክልል ዓፋር ዘሎ ጡጥ ብመስኖ ምልማዕ ዝከኣለሉ ዓቕሚ ስለ ዘለዎ፣ እቲ ልምዓት ኣብ ምስፍሕፋሕ ትኹረት ተዋሂቡ እናተሰርሐ እዩ። ስለ ዝኾነ ሰብ ሃፍቲ ጥራሕ ዘይኮነስ ሓረስቶትን ኣርባሕትን እውን ኣብቲ ልምዓት ንክዋፈሩን እቲ ክልል ዘለዎ ዓቕሚ ምልማዕ ተግባራዊ ንምግባርን ትኹረት ከም ዝተዋሃበ ገሊጾም። ኣብ ኢትዮጵያ ልምዓት ጡጥ ንምስፍሕፋሕ ዝተፈላለዩ ስራሕቲ እናተሳለጡ ከም ዝኾነ ብምግላጽ፣ ኣብ ዘበነ ፍርያት 2017/18 ከም ሃገር ኣብ ሽዱሽተ ክልላት ሽሕን፣ ይቕሬታ፣ 110,000 ሄክታር መሬት ብጡጥ ከም ዝለምዐ ተዛሪቦም። ስለ ዝኾነ ድማ 79,000 ሜትሪክ ቶን ዝተዳህመጸ ጡጥ ብምፍራይ ንኢንዱስትሪታት ምቕራብ ከም ዝተኻእለ ብምሕባር፣ ተወዳዳርን ጽሬት ዘለዎን ፍርያት ምፍራይ ዘኽእሉ ስራሕቲ ተጠናኺሮም ከም ዝቕጽሉ ኣረጋጊጾም። ኣብ መወዳእታ ዜና ወጻኢ። ኢራን ንሕቶ ድርድር ፕሬዚደንት ዶናልድ ትራምፕ ትምርምር ከም ዘላ ሚኒስቴር ጉዳያት ወጻኢ እታ ሃገር ኣባስ ኣራግጪ ገሊጾም። ሚኒስትር ጉዳያት ወጻኢ ኣባስ ኣራግጪ፣ ቴህራን ነቲ ብፕሬዚደንት ዶናልድ ትራምፕ ዝቐረበ ናይ ድርድር ሕቶ ትምርምር ከም ዘላ ኣፍሊጦም። ኢራን ምስ ኣሜሪካ ንፍትሓዊ ድርድር ድልውቲ ምዃና እንተገለጸት እኳ፣ የግዳስ ፕሮግራም ኑክሌር እታ ሃገር ንድርድር ዝቐርብ ከም ዘይኮነ ኣጽንኦት ሂቦም ክብል ሮይተርስ ጸብጺቡ። በቲ ካልእ ወገን፣ ፕሬዚደንት ትራምፕ ናብቲ ዞባ ተወሰኽቲ መራኽብ ከም ዝልእኹ ዝገለጹ ኮይኖም፣ ኣብርሃም ሊንከን ዝተሰመየት ግዙፍ ተሸካሚት ነፈርቲ መርከብ ሓዊሱ ካልኦት ናይ ውግእ መራኽብ ናብ ኢራን ገጸን ይንቀሳቐሳ ከም ዘለዋን ኣድላዪ እንተኾይኑ ድማ ሓይሊ ንምጥቃም ድሉዋት ምዃኖምን ገሊጾም። ፕሬዚደንት ትራምፕ ወሲኾም፣ ኢራን ክትደራደር ተደልያ ብቴሌፎን ክትራኸብ ከም እትኽእል ኣመልኪቶም። ፕሬዚደንት ዶናልድ ትራምፕ ነቲ ናይ ኢራን ናይ ኑክሌር መደብ ካብ ሱሩ ንምጥፋእ ዝሓዝዎ ጽኑዕ መርገጺ፣ ኣብ ማእኸላይ ምብራቕ ንክልተ ኣዋርሕ ዝቐጸለ ኲናት ናብ ዓለማዊ ዲፕሎማስያውን ኢኮኖሚያውን ቅልውላው ቀይሮምዎ ይርከቡ። ቴህራን መጀመርታ ወሽመጥ ሆርሙዝ ይከፈት፣ እገዳ ድማ ይለዓል ዝብል ናይ ሰላም ትልሚ እኳ እንተቕረበት፣ ምምሕዳር ትራምፕ ግን ወተሃደራዊ ላዕለዋይነት ብምጥቃም ኢራን ኣብ ጉዳይ ኑክሌር ኢዳ ክትህብ ጸቕጢ ይገብር ኣሎ። ክቡራት ተኸታተልቲ ዜናዊ መሰናድኦታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ስግግር ኢንዱስትሪ ኢትዮጵያ ብቁጽሪ ካብ ዝግለጽ ቁጠባ ንላዕሊ ድሌት ሃገራዊ ሉዓላውነት ብዘላቕነት እነረጋግጸሉ ወሳኒ ዓንዲ ምዃኑ ግልጋሎት ኮሙኒኬሽን መንግስቲ ገሊጹ። ኢትዮጵያን ሞዛምቢክን ፍርቂ ክፍለ ዘመን ዘቑጸረ ጥንኩር ዲፕሎማስያዊ ርክብ ከም ዘለወን ሃገራት ምዃነን ተሓቢሩ። ኢራን ንሕቶ ድርድር ፕሬዚደንት ዶናልድ ትራምፕ ትምርምር ከም ዘላ ሚኒስትር ጉዳያት ወጻኢ እታ ሃገር ኣባስ ኣራግጪ ኣፍሊጦም። ክቡራት ተመልከትቲ፣ ንሎሚ ዕለተ ሰሉስ 20 ሚያዝያ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ ማእዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ንስለ ምክትታልኩም ነመስግን። ጌታቸው ሃሎ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞ ሰላም ክትኾኑ ትምኒትና እዩ።